بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا محمد الصادق الوعد الأمين. اللهم لا علم لنا إلا ما علمتنا إنك أنت العليم الحكيم. اللهم علمنا ما ينفعنا وانفعنا بما علمتنا وزدنا علما، وأرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋትን ኣሓትን ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እዚኣ መውዱዕ ወይ ድማ እዛ መጽሓፍ እዚኣ ክንጅምራ ሎማዓንቲ ከቕርበልኩም ሓሲበ ዘለኹ ማለት እያ። እሳ ከኣ ሸርሕ ሱና ሊልበርባሃሪ ትብል መጽሓፍ ማለት እያ። እሳ ከኣ ብዛዕባ ሱነት ረሱል ሰለላሁ ዐለይሂ ወሰለም ትገልጽ ማለት እያ። እዚኣ መጽሓፍ እዚኣ ዝገልጻ ከኣ ወይ ድማ ኣቕሊሉ ብዝርዝር ዝገልጾ ከኣ ፈዲለት ሼኽ ሳልሕ ኣልፈውዛን ማለት እዩ። ጀዛሁላሁ ኸይረን ወረሒመሁሙላህ ኣልኣኢማ ኣሳቢቂን። ሓደ ካብቶም ዓበይቲ ዑለማእ ዝነበረ ማለት እዩ። እዚ መጽሓፍ እዚ ከኣ ብዛዕባ ሸርሒ ሱና ዝገልጽ፣ ሸርሒ ሱና ክንብል ከለና ከኣ እቲ መንገዲ ናይ ረሱል ሰለላሁ ዐለይሂ ወሰለም ዝገልጽ ማለት እዩ። እዚ ኢማም እዚ መሓመድ ኣልሓሰን እብን ዓሊ ብን ኸለፍ ኣልበርባሃሪ ዝበሃል ከኣ ብ329 ሂጅሪ ሞይቱ ማለት እዩ። ሸኽ ሳልሕ መሓመድ፣ ሸኽ ሳልሕ ብን ፈውዛን ብን ዓብደላ ኣልፈውዛን ከኣ እዚ ገልጾ ዘርዚሩ ብዛዕባ እዚ መጽሓፍ ብቐሊሉ ማለት እዩ። ምኽንያቱ ናይቶም ቀዳሞት መጻሕፍቲ ብጣዕሚ ብርትዕ ዝበለ ቋንቋ ይኹን ዋላ እቲ ትሕዝትኡ ስለ ዝኾነ፣ እሱ እዚ መጽሓፍ እዚ ከኣ ሙነቀሓ ወሙሸከላ ወሙኸረጀት ኣልኣሓዲስ ማለት እዩ። እቲ ኣሓዲስ ኣውፂኡ እቲ ዘየድሊ ፀርዩ ማለት እዩ እቲ መፅሓፍ። ደሓር ከዓ ተሽኪል ተገይሩሉ ብቐሊሉ ክርዳእን ክንበብ ዝኽእል ገይሩ ገሊፅዎ ማለት እዩ። ስለዚ ሙቀዲማ ናይቲ መፅሓፍ መእተዊ ገሊፁሉ ስለ ዝኾነ ንሕና ከዓ እዚኣ ሙቀዲማ ክንጅምራ ኢና ማለት ኢና። ቅድሚ ናብቲ ሸርሕ ሱና እንታይ ከም ምዃኑ ስጋብ ንኣቱ ማለት እዩ። ስለዚ እዚኣ ሙቀዲማ ናይ ሸርሕ ኣሱና ማለት እያ። ቅድሚ ሓደ ክፋል ኢልና ስጋብ ንጅምር ወይ ድማ እቲ ሙቀዲማ ከምቲ ዝወዳእናዮ ማለት እዩ። ከምዚ ኢሉ ጀሚሩ ሸኽ ሳልሕ ኣልፈውዛን ማለት እዩ። ኣልሓምዱሊላህ ረብል ዓለሚን ወሰለላሁ ወሰለም ዓላ ነቢና ሙሓመድ ወዓላ ኣሊሂ ወኣስሓቢሂ ኣጅመዒን። ሃዘ ልኪታብ ኢሉ እዚ መጽሓፍ እዚ ሙኣልፍሁ ኣልበርባሃሪዩ። እዚ መጽሓፍ እዚ በርባሃሪ ዝበሃል ዝጸሓፎ ማለት እዩ። ሽሙ ናሃቱ ከኣ ኣልሓሰን እብን ዓሊዩ ብን ኸለፍ ኣልበርባሃሪዩ፣ ኒስበተን ኢላ በርባሃር። እቲ ሽሙ ወይ ትሳጉኡ ናብ በርባሃር ዝበሃል ይጽዋዕ፣ ብኡ መጸዊዕኡ ነይሩ ማለት እዩ። እዚ ኸኣ፣ እዚ በርባሃር ማለት ከኣ ሓደ ከምዚ ፈውሲ፣ ዓይነት ፈውሲ ማለት እዩ። ናይ ፈውሲ ሹም ነይሩ ማለት እዩ። ኖዕ ምን ኣልኣድውያ ኣለቲ ለዓለሁ ካነ የሽተቂሉ ቢሃ፣ ምናልባት ብኡ ዝሰርሕ በዚ ፈውሲ እዚ ወይ ዝሸይጥ ነይሩ ወይ ይሰርሖ ነይሩ ክኸውን ይኽእል እዩ። ወይ የቢዑሃ ፈኑሲበ ኢለይሃ። ስለዚ ሽሙ ንኣብነት ዝተፈላለዩ ሰባት በቲ ናቶም ሕርፋ፣ በቲ ስርሖም ወይ በቲ ዝተፈላለየ ዓሌት ሳጓ ወይ ሹም እንዳ እከለ እንዳ እከለ ተባሂሎም ክጽውዑ ይኽእሉ እዮም ማለት እዮም። ወሁወ ሚን ኪባር ኣልሓናቢላ፣ ካብቶም ዓበይቲ ዑለማ ናይ ካብ ኣሕመድ እብን ሓንበል፣ ኢማም ኣሕመድ ዝተምሃሩ ትምህርቲ መዝሃብ ኣልሓንበሊ ማለት እዩ። ጠብዓን ከምቲ ኩላትና ንፈልጦ ኣብ እስልምና ኣርባዕተ መዝሃብ ኣሎ። እሱ ከኣ ካልእ መዛህብ ክህሉ ይኽእል እዩ፣ ግን ተን ዓበይቲ ፍሉጣት ኣርባዕተ መዛህብ ኣልሓንበሊ፣ ኣሻፊዒ፣ ኣልማሊኪ፣ ኣልሓነፊ ማለት እዩ። እዚአን ኣርባዕተ። እዚ ኸኣ፣ እዚ ዓሊም እዚ ኸኣ ካብቶም ኪባር ኣልሓናቢላ፣ ካብቶም ዓበይቲ ዑለማ መዝሃብ ኣሕመድ እብን ሓንበል ተኸቲሎም ዝኸዱ ዝነበሩ ማለት እዮም። ምሳሌ ንኣብነት ካብኡ ተምሃረ ኣልመርውዚ ዝበሃል ማለት እዩ። እሱ ከኣ ካብ ኢማም ኣሕመድ ተምሃረ ማለት እዩ። እዚ ሓደ ካብቶም ዓበይቲ ዑለማ ተምሃረ ማለት እዩ። እሱ ከኣ ካብኡ ተማሂሩ፣ ወገይሩሁ፣ ካልኦት፣ ካብ ካልኦት እውን ተማሂሩ ማለት እዩ። ወተባሓረ ፊል ዒልም፣ ያኒ ብጣዕሚ ዒልሙ ፍልጠቱ ሰፊሕ እዩ ነይሩ ማለት እዩ። أخذ العقيدة፣ ዓቂዳ ተማሂሩ፣ وأخذ الفقه፣ ፍቅህ እውን ተማሂሩ ማለት እዩ። وأخذ العلم عن كبار الأئمة፣ ካብቶም ዓበይቲ ዑለማ ኣለዉ ዝበሃሉ ካብኣቶም ተማሂሩ ብዙሕ ተዓሊሙ ማለት እዩ። ዑለማ ክበሃል እንከሎ ጠብዓን ሰፊሕ ዕልሚ ዘለዎም፣ ቁርኣን ዝሓፈዙ፣ ኩሉ ኣሓዲስ ዝፈልጥዎ፣ እቲ ተፍሲራት ዝፈልጥዎ፣ ካብ ዓበይቲ ዑለማ ዝወሰዱ፣ እዚኦም كبار العلماء ክበሃሉ፣ يعني علماء لا يستهان بهم፣ يعني ዓበይቲ ብጣዕሚ እቲ ዲን፣ እቲ ዕልሚ ብሰፊሑ رب العالمين ዝረዘቖም ሰባት ማለት እዮም። ስለዚ ካብ ካልኦት ተማሂሩ፣ ካብ ብዙሓት ዑለማ፣ وأخذ العلم عن كبار الأئمة واسم الكتاب፣ እዚ መጽሓፍ እዚ ከዓኒ شرح السنة ዝብል ማለት እዩ። شرح السنة ማለት ከዓ እንታይ ኢልዎ? المراد بالسنة هنا طريقة الرسول صلى الله عليه وسلم، ليس المراد بها المعنى المصطلح عليه عند المحدثين أنه ما ثبت عن النبي صلى الله عليه وسلم من قول أو فعل أو تقرير، وإنما المراد ما هو أعم من ذلك، وهو طريقة الرسول صلى الله عليه وسلم وطريقة أصحابه وطريقة السلف الصالح. هذه هي السنة المأثورة، سواء في الاعتقاد أو في العبادة أو في الفقه أو في الآداب والأخلاق، كل هذا يسمى بالسنة من حيث العموم. ሕጂ እዚ መጽሓፍ እዚ شرح السنة ኢሉ ጸዊዕዎ ማለት እዩ። እንታይ ማለት እዩ المراد بالسنة ክንብል ከለና? ሱና ክንብል ከለና በዞም ናይ علم الحديث ወይ ድማ ዑለማእ ናይ ሓዲስ ኣባህላ ዘይኮነ፣ ምኽንያቱ علماء الحديث እንታይ እዩ ሱና ክበሃል ከሎ እንታይ ይብሉ ማለት እዮም? أنه ما ثبت፣ ዝተረጋገጸ ናይ ረሱል صلى الله عليه وسلم ካብ ዘረባ ወይ ካብ ተግባር ወይ ድማ ካብ ሰብ ገይርዎ እሞ ንኢ ግበርዎ ኢሉ ዝፈቀደ እንድሕር ኮይኑ ተቅሪር ይበሃል ማለት እዩ። ንኣብነት ሰሓባ ዝኾነ ነገር ክገብሩ እንድሕር ርእይዎም ተቅሪር እንድሕር أقره ፈቂድሎም ንክገብርዎ ማለት እዩ። እዚ እውን ሱና ይበሃል ማለት እዩ። سنة قولية أو فعلية أو تقرير ይበሃል። እዚ ኣተራጉማ ማለት ኣይኮነን ኣብዚ شرح السنة ክበሃል እንከሎ። ምኽንያቱ እቲ ማዕና ብዑለማእ الحديث ክበሃል ከሎ በቶም ካልኦት ዑለማእ ክትርጎም ከሎ ተፈላለየ ማዕና ክኸውን ይኽእል ማለት እዩ። إنما المراد ኣብዚ شرح السنة ዝገልጽ መጽሓፍ እንታይ ማለት እዩ? المراد هو أعم من ذلك፣ ዝሰፍሐ ማለት እዩ። شرح السنة ክበሃል ከሎ ካብቲ ናይ ዑለማእ الحديث ዝገልጽዎ ናይ ቀውል ዘረባ ረሱል صلى الله عليه وسلم ዝበሎን ዝገበሮን ወይ ድማ ግበርዎ ኢሉ ዘጽንሖ ዘይኮነሲ ካብኡ ዝሰፍሐ ወይ ዝገፍሐ ትርጉም ማለት እዩ። እሱ ኸዓ እንታይ ማለት እዩ? መንገዲ ናይ ረሱል صلى الله عليه وسلم፣ ናይ ሰሓባ መንገዲ፣ ናይ ሰለፍ ሳልሕ መንገዲ፣ ናይቶም ድሕሪኦም ዝመፁ። هذه هي السنة المأثورة، سواء في الاعتقاد أو في العبادة أو في الفقه أو الآداب። እዚ እዩ እቲ ማእሱር ዝኾነ እቲ ትኽክለኛ መንገዲ ወይ ብእዕትቃድ፣ ንኣብነት እምነት ኣተኣማምና ብረቢ፣ ብኣንብያታት፣ ብእዕትቃድ ክበሃል ከሎ ዓቂዳ ብየውም ልቅያማ፣ ብኣኼራ፣ ብጀና፣ ብሓዊ፣ እዚታት ማለት እዩ። እዕትቃድ ብሓፈሽኡ እስልምና ብምሉኡ እዕትቃድ ከመይ ጌርካ ትኣምኖ፣ ኣተኣማምናና ክንደይ ሰብ ኣብ ዓለም ኣስላማይ ክብል ይኽእል እዩ፣ ግን ሓደ ዓይነት እምነት የብልናን ክኸውን ይኽእል እዩ። ምኽንያቱ ገሊኡ ሰብ ካብቲ እስልምና ወፂኡ ዘየሎ እስልምና ዘይበሎ መንገዲ ሒዙ ስለ ዝኸይድ እዕትቃድ እዩ ንዕኡ እምነት እዩ፣ ከም እምነት ወሲድዎ ኣሎ። ላኪን እዕትቃድ ሙንሓርፍ ወይ ድማ እዕትቃድ ሙሓረፍ ወይ እዕትቃድ ኻጥእ፣ ያዕኒ ጌጋ ኣተኣማምና፣ ተበላሸወ ኣተኣማምና፣ ተሓረፈ ኣተኣማምና፣ ረቢ ዘይበሎ ኣተኣማምና ክኸውን ይኽእል እዩ። ላኪን እዕትቃድ ገይሮም ይወስድዎ፣ ክሰግዱ ይኽእሉ፣ ክቐርኡ ይኽእሉ። ላኪን ስብሓንላህ ካብ እስልምና ውፅኣት ማለት እዮም። ሊዛሊክ ንሕና እዚ ትኽክለኛ መንገዲ ኣይኮነን ክንብል እንድሕር ክኢልና፣ እንድሕር ደሊና፣ ናይ ዝኾነ መንገዲ ርኢና፣ ኖ፣ እዚ ናይ ረሱል ሰለላሁ ዐለይሂ ወሰለም መንገዲ ኣይኮነን ክንብል እንድሕር ደሊና ማለት እዩ፣ ክንፈልጥ ኣለና እንታይ እዩ ሱነት ረሱል ሰለላሁ ዐለይሂ ወሰለም፣ ከመይ እዩ መንገዲ ናይ ረሱል ሰለላሁ ዐለይሂ ወሰለም። ስለዚ መንገዲ ናይ ረሱል ሰለላሁ ዐለይሂ ወሰለም ተፈሊጥና፣ ናይቶም ሰሓባ እንተፈሊጥና፣ ናይ ድሕሪኦም ዝመፁ ከኣ ታቢዒን፣ ድሕሪኦም ዝመፁ ሰለፍ ሳልሕ፣ ሰለፍ ማለት ሲ ድሕሪኦም ተኸቲሎም ዝኸዱ ዝነበሩ ናይ ረሱል ሰለላሁ ዐለይሂ ወሰለምን ናይ ሰሓባን ተኸተልቲ ሰለፍ ክበሃል ከሎ፣ ናታቶም ተኸተልቲ፣ ንሕና እውን ናይቶም ሰለፍ ሳልሕ ተኸተልቲ ንክንከውን እንድሕር ደሊና፣ ናይ ረሱል ሰለላሁ ዐለይሂ ወሰለም ተኸተልቲ ክንከውን እንድሕር ደሊና፣ ግዴታ እንታይ እዩ መንገዲ ናይ ረሱል ክንፈልጥ ኣለና ማለት እዩ፣ ሰለላሁ ዐለይሂ ወሰለም። እዚ ኸዓ እዕትቃድ ክበሃል ከሎ ኣብ ኣተኣማምናና፣ ኣብ ዒባዳ ንገብሮ ማለት እዩ። ሰላት ድዩ፣ ውዱእ ድዩ፣ ዘካት ድዩ፣ ሓጅ ድዩ፣ ኩሉ ንገብሮ ማለት እዩ ዒባዳ ይበሃል። ሰደቃ ድዩ፣ ኩሉ ንገብሮ ዒባዳ ይበሃል ማለት። أو في الفقه፣ ፍቅህ ድማ ሓላሉን ሓራምን፣ ኣይና ኢና ክንበልዕ ዝፍቀደና፣ ኣይና እዩ ክንክደን ዝፍቀደና፣ እንታይ ክንገብር ይፍቀደና፣ ንመን ክንህብ ይፍቀደና፣ ንመን ኢና ክንፈቱ ይግብኣና፣ እዚ ኩሉ ሓላልን ሓራምን ዝገልጸልና ማለት እዩ። ቀጺሉ ከኣ أو في الآداب፣ ኣዳብ ከንኢ ስርዓት ኣግባብ፣ ከመይ ጌርና ምስ ሰብ ንዛረብ፣ ከመይ ጌርና ምስ ሰብ ንነብር፣ ምስ ጎረቤትና እንታይ ንገብር፣ ምስ ቤተሰብና እንታይ ንገብር፣ ሰብኣይን ሰበይትን ከመይ ኢሎም ይነብሩ፣ ኣቦን ኣደን ከመይ ጌሮም ደቆም ይሕዝዎም፣ إلى آخره። ኣዳብ ብዛዕባ ኩሉ ኣዳብ ዝገልጽ ማለት እዩ። والأخلاق ናይ ጠባይ ጉዳይ ማለት እዩ። እዚ ኸኣ ኩሉ ካብ ረሱል صلى الله عليه وسلم መንገዲ ተኸቲልና ንኸዶ ማለት እዩ። كل هذا يسمى بالسنة من حيث العموم፣ ብሓፈሽኡ ሱና ይበሃል ማለት እዩ። فقد يذكر مسائل فقهية مثل المسح على الخفين ونكاح المتعة من باب الرد على الفرق الضالة المخالفة فيها، وقد يكرر بعض المسائل من باب التأكيد أو لتكرر مناسبة ذكرها أو لزيادة البيان فيها أو لغير ذلك من الأغراض العلمية بالجملة فهو كتاب مفيد። ስለዚ እዚ መጽሓፍ እዚ ኸኣኒ ናይ ፍቅህ ዝኾነ ጥያቀታት ወይ ጉዳያት የልዕል ማለት እዩ። ምሳሌ ብዛዕባ مسح الخفين፣ ኣብ ካልሲ ውዱእ ጌርካ ኣብ ካልሲ ምድራዝ ንኣብነት፣ نكاح المتعة ዝበሃል እዚ ናይ ሙትዓ ዓቕዲ ይፍቀድ ድዩ ይፍቀድን ዝብል من باب الرد፣ ምኽንያቱ ንኽምልስ ነቶም ናይ ካልኦት فرق ضالة ዝበሃሉ እንታይ እዮም እዚኦም? እቶም ጉሩባት ወይ ድማ ጀማዓታት ዝወፁ ካብቲ እስልምና ወፂኦም ካብቲ ሱና ወፂኦም مخالفة ዝገበሩ ኣንጻር ዝኸዱ ማለት እዮም። فيها وقد يكرر بعض المسائل፣ ሓደ ሓደ ከኣኒ ክደግሞ ይኽእል እዩ። من باب التأكيد ንኸረጋግጽ ማለት እዩ። أو لتكرر مناسبة ذكرها፣ ምናልባት ነቲ ተደጋገመ ብዛዕባኡ ዘልዐሎ ኸኣ ክዝክሮ ይኽእል እዩ። ወይ ድማ أو لزيادة البيان فيها፣ ወይ ክገልጾ ጸቢቑ ስለ ዝደለየ ማለት እዩ። أو لغير ذلك፣ ወይ ንኻልእ ምኽንያታት ክህሉ ይኽእል እዩ። من الأغراض العلمية፣ በቲ ናይ ትምህርታዊ ምኽንያታት ክኸውን ይኽእል ማለት እዩ። بالجملة፣ ብሓፈሽኡ ብጣዕሚ ጠቕሚ ዘለዎ መጽሓፍ እዩ ኢሉ ማለት እዩ። وتأتي أهميته من قدمه، فهو من كتب السلف الأقدمين الذين عاصروا الأئمة الكبار وأخذوا عنهم ورووا عقيدتهم الصافية، فرحمه الله من إمام جليل. እዚ መጽሓፍ እዚ ኸኣኒ ኣገዳስነቱ እንታይ እዩ? ካብቲ ናይ ቀደም ናይቶም መጀመርያ መጽሓፍቲ ዑለማእ፣ ካብቶም ዓበይቲ ዑለማእ ሰለፍ ዝነበረ መጽሓፍ፣ ዓልም ማለት እዩ፣ ዝጸሓፎ መጽሓፍ ካብቶም ዓበይቲ ዑለማእ ኣለዉ ዝበሃሉ ዝነበሩ ማለት እዩ። ስለዚ እቲ ናሃቶም ዓቂዳ ኸኣኒ ካብቶም ዓበይቲ ዑለማእ ዝወሰድዎ ዝተምሃርዎ ማለት እዩ። من عقيدتهم الصافية፣ እቲ ዓቂዳ ናቶም ጽሩይ፣ ጽፉፍ፣ ዘይተባላሸወ ማለት እዩ። فرحمه الله من إمام جليل፣ ረቢ ይርሓመሉ፣ ዓቢ ኢማም፣ ክቡር ኢማም ነይሩ ማለት እዩ። ስለዚ ብዛዕባ እቲ መጽሓፍ ክገልጾ ከሎ ኸኣ ومعنى شرح ኢሉ ማለት እዩ። شرح السنة ስለ ዝብል እቲ መጽሓፍ፣ ሸርሕ እንታይ ማለት እዩ? ሸርሕ ክንብል ከለና ንኣብነት ሕጂ شرح رياض الصالحين ንገልጽ ኢና። شرح شمائل الرسول صلى الله عليه وسلم መውድዕ እውን ኣለና። ሸርሕ ክበሃል ከሎ እንታይ ማለት እዩ? በያን ማለት እዩ። ክትገልጽ ወይ ድማ ክትሸርሖ ወይ ድማ ክተብርህ፣ መብራህርሂ ማለት እዩ ብሓጺሩ። ሸርሕ ማለት ንሓደ ነገር ኣብራህሪህካ ክትገልጾ ከለኻ ማለት እዩ። أي بيان ليس معناه أنه يشرح كتابا معينا أو يفسر كتاب معينا، وإنما معناه أنه يوضح طريقة السنة، هذا معنى شرح السنة. شرح السنة ኸኣ ክብል ከሎ መጽሓፍ ዘይኮነ ዝገልጽ ዘሎስ እንታይ ደኣ እቲ ዝገልጾ እቲ ዘብርሆ ዘሎ እቲ سنة الرسول صلى الله عليه وسلم፣ መንገዲ ናይ ረሱል صلى الله عليه وسلم ይገልጸልና ማለት እዩ። يوضح طريقة السنة، هذا معنى شرح السنة. እቲ ሱና ናይ ረሱል صلى الله عليه وسلم ስለ ዘብርሃልና እዩ شرح السنة ኢልዎ ማለት እዩ። كان الأوائل يسمون كتب العقيدة بالسنة. እቶም ናይ መጀመርያ ዑለማ ናይ ዓቂዳ መጽሓፍ ወይ ድማ ናይ ዲን መጽሓፍ እንታይ ይብልዎ ነይሮም? السنة ኢሎም ይጽውዕዎ ነይሮም ማለት እዩ። مثل كتاب الكتاب ومثل السنة، مثل هذا الكتاب ከምዚ መጽሓፍ እዚ ንኣብነት ኣሱና ማለት እዩ። ሕጂ ሸርሑ ሱና ومثل السنة للإمام أحمد፣ ኣሱና ዝብል ከኣ ንኢማም ኣሕመድ ረሒመሁላህ፣ والسنة لابنه عبد الله፣ ንዓብዱላህ ወዲ ኣሕመድ ብን ሓንበል ከኣ በርዱ ዝጸሓፈ መጽሓፍ ኣሱና ዝብል ማለት እዩ። ኣሱና ሊልኣስረም ዝበሃል ከኣ ዝጸሓፎ፣ وشرح أصول اعتقاد أهل السنة والجماعة ሊልካኢ ማለት እዩ። እዚ ኸዓ ሸርሕ ኡሱል እዕትቃድ ኣህለ ሱና ወልጀማዓ፣ ናይ ሸርሕ ሱና እቲ ኡሱል ወይ ድማ እቲ ኣግባብ ከመይ ገይሮም ከም ዝኣምኑ እቶም ኣህለ ሱና ወልጀማዓ ዝበሃል ማለት እዩ። وكذلك يسمونها الإيمان፣ ሱና ኢሎም ይፅውዕዎ ነይሮም። ካልኣይ ከዓ ኣልኢማን ዝብል ከዓ ይፅውዕዎ ነይሮም ማለት እዩ። فيوضح ወይ ድማ ከምኡ ኢሎም ከፅሕፉ ከለዉ መፅሓፍ ኣልኢማን ወይ ኣሱና ኢሎም የውፅእሉ ነይሮም ማለት እዩ። فيوضح في بعض الكتب كتاب ما يسمى كتاب الإيمان። ንኣብነት ኣብ ገሊኡ መፅሓፍቲ ከዓ ንበይኑ كتاب الإيمان ዝብል ኣሎ። كتاب الصلاة፣ كتاب البيع፣ كتاب ዝተፈላለየ كتاب الإيمان ዝብል ማለት እዩ። كما هو موجود في صحيح البخاري ومسلم። ንኣብነት ኣብ ሰሒሕ كتاب البخاري والمسلم يعقدون كتابا ويسمونه كتاب الإيمان። ነንበይኑ እቲ እንታይ ሽሙ ማለት እዩ፣ እቲ ቅርንጫፋት ኣብቲ መፅሓፍ ከቕምጥዎ ከለዉ ከም ቻፕተር ገይሮም ማለት እዮም፣ كتاب الإيمان ዝብል ማለት እዩ። ويوردون فيها ما يختص بالعقيدة። ንኣብነት كتاب الإيمان ወይ ኣሱና እንተኢሎም ብዛዕባ ዓቂዳ፣ ብዛዕባ ሱና እንታይ ምዃኑ ይፅሕፉ ማለት እዮም። من الإيمان بالله وملائكته وكتبه ورسله واليوم الآخر والقدر خيره وشره فيسمونها الإيمان። ንኣብነት كتاب الإيمان ክብሉ ከለዉ ብዛዕባ ምንታይ ይፅሕፉ ነይሮም? ብዛዕባ ረቢ ምእማን፣ ብዛዕባ መላኢካ፣ ብዛዕባ መፅሓፍቲ ረቢ ዘውረዶ፣ ብዛዕባ መልእኽተኛታት፣ ኣንብያታት፣ ሩሱል ማለት እዩ፣ ብዛዕባ የውም ልቅያማ፣ ብዛዕባ ቀደር፣ ኸይሪ ይኹን ሸሪ ይኹን። ስለዚ ይፅሕፉ እሞ ኣልኢማን ኢሎም የውፅእሉ ማለት እዮም። وقد يسمونها الشريعة፣ ገሊኦም ከዓ ሸሪዓ ዝብል ይፅሕፉ ማለት እዮም። ككتاب الشريعة للإمام الآجري الشافعي። ንኣብነት መፅሓፍ ኣሸሪዓ ዝብል ኢማም ኣልኣጀሪ፣ ካብቶም ሻፊዕያ ማለት እዩ፣ መዝሃብ ሻፊዒ፣ ከምኡ ኢሉ መፅሓፍ ፅሒፉ ማለት እዩ። وقد يسمونها التوحيد፣ ኣተውሒድ ዝብል መፅሓፍ እውን ክንሰምዕ ንኽእል ኢና። مثل كتاب التوحيد لابن خزيمة፣ እብኑ ኹዘይማ ዝበሃል ከዓ كتاب التوحيد ኢሉ ፅሒፍዎ። وكتب التوحيد معروفة وتسمى العقيدة። እቲ መፅሓፍቲ ናይ ተውሒድ ከዓ ፍሉጥ እዩ፣ ኣልዓቂዳ ዝብል መፅሓፍቲ ኣውፅኦምሉ ማለት እዩ። وهو ما يعتقده القلب ويدين به ويجزم به። ዓቂዳ ክበሃል ከሎ ከዓ ሓደ ሰብ ውሽጡ፣ ንኣብነት ዑቕዳ ክበሃል ከሎ መሰለን እሳር ማለት እዩ። ክንኣስር ከለና ሓደ ገመድ ክትኣስሮ ከለኻ ዑቕዳ ይበሃል። ኣጸቢቕካ ትኣስሮ፣ ከምቲ ተኣሳስራኻ ከዓ ይተርር ማለት እዩ። ሕጂ እቲ ኢማን ከዓ ኣብቲ ውሽጢ ልቡ ሓደ ሰብ ብጣዕሚ ጠንካራ ክኸውን ከሎ፣ ያኒ ما يعتقده ዝኣምነሉ ኮይኑ ግን ከም ዑቕዳ፣ ያኒ ከምዚ ተኣሰረ፣ ተኣምነሉ ቀጥ ዝበለ፣ ዘይንቀሳቐስ፣ ዘየጠራጥር ማለት እዩ። ሓደ ሰብ ብረቢ ኢማኑ ዓቂድኡ ትኽክል ክኸውን ከሎ፣ ያኒ ዓቂዳ ይበሃል። እምነት ካብቲ ዓቂዳ ተመርኪሱ ከዓ ኩሉ ተግባራቱ ይኽተል ማለት እዩ። وهو ما يعتقده القلب፣ ልቢ ዝኣምን ስለ ዝኾነ፣ ويدين به፣ ከም ዲን ኢሉ ይወስዶ፣ ويجزم به፣ ርግጸኛ ዝኾነ ነገር ዘይጠራጠረሉ ማለት እዩ። وهذه الأسماء كلها لا اختلاف بينها، فهي أسماء متعددة لشيء واحد، فهذه المترادفات ولا مشاحة في الأسماء። ስለዚ እዚ ኩሉ ዝበልናዮ ሹም ማለት እዩ፣ كتاب الإيمان ድዩ ዝብል፣ كتاب الشريعة ድዩ፣ كتاب التوحيد ድዩ፣ كتاب العقيدة ድዩ፣ ሓደ ዓይነት ንሓደ ዓይነት ሳብጀክት ወይ ንሓደ ዓይነት መውዱዕ ኮይኑ ግን ተፈላለየ ኣስማታት ኣለዎ ማለት እዩ። ስለዚ ኣስማታት ተፈላለየ ሙተራድፍ ዝመሳሰል ማለት እዩ እምበረይ፣ ምንም ፍልልይ የብሉን። ولا مشاحة في الأسماء፣ ኣስማት ድማ ኣየባእስን እዩ ማለት እዩ። إذا علم المراد፣ እንድሕር ትኽክለኛ እቲ ሹምን እቲ ማዕናን ዝተተሓሓዘ ትኽክል ተኾይኑ ጸገም የለን ማለት እዩ። فليس هذا من الاختلاف። ከምዚ ሰብ ሕጂ እንታይ ኢኹም ገሊኦም ዓቂዳ ይብልዎ፣ ገሊኦም ተውሒድ ይብልዎ፣ ገሊኦም ገለ ይብልዎ ኢሉ ከምዚ ብዙሕ ፍልልይ ዘለዎ ይመስሎ፣ ግን ኣይኮነን። እኽትላፍ ኣይኮነን። እንታይ ደኣ ተፈላለየ ኣስማት ኮይኑ ንሓደ ማዕና ዝህብ ማለት እዩ። في ذلك وإن اختلف الألفاظ والمعنى واحد። እቲ ኣባህላ ደኣ ይፈላለ እምበር እቲ ሹምሲ ሓደ እዩ፣ ወይ ዓፎን እቲ ማዕና ሓደ እዩ ማለት እዩ። أما ما ينكر هذا ويقول العقيدة والتوحيد اصطلاح ليس عليه دليل وليس هو موجودا في القرآن ولا في السنة، فهذا تشكيك يريدون به أن يجتثوا هذه العقيدة، فجاءوا بهذا الكلام من أجل ألا يميز بين الفرق الضالة والفرق المستقيمة، هذا هو الذي غاظهم. ስለዚ ገሊኡ ሰብ ግን ዝክሕድ እንድሕር ኮይኑ ዓቂዳን ተውሒድን ሲ ደሊል የብሉን፣ ካብ ቁርኣን ካብ ሱናን ደሊል የብሉን ኢሉ ዝካታዕ ሰብ ተልዩ፣ እዚኣቶም መጠራጠርቲ፣ ሰብ ከጠራጥሩ፣ እቲ ትኽክለኛ ዓቂዳ ከበላሽዉ ስለ ዝደለዩ ዳ እዮም እምበረይ ካልእ ኣይኮኑን ማለት እዮም። ስለዚ ምኽንያቱን መታን ንኣብነት እቶም ዝወፁ ጉሩባት ወይ ጀማዓታትን እቲ ናይ ብሓቂ ትኽክለኛ ሱና ተኸቲሉ ዝኸይድን መታን ከይፈላለ ሓደ ዓይነት ኩሉ ክገብርዎ ስለ ዝደለዩ እዮም። ንኣብነት ምሳሌ ብዙሓት ፊረቅ ኣለዉ። الفرق الإسماعيلية، البهائية፣ እንታይ ዶ እንታይ ዶ ብዙሓት መሊኦም ኣለዉ። ሱብሓነላህ ኣከዳድንኦም ክትሪኦም ከለኻ፣ ክሰግዱ ከለዉ፣ ቁርኣን ክቐርኡ ከለዉ፣ ብላዕሊ ክትሪኦም ከለኻ ብጣዕሚ ኣስላም ኮይኑ እዩ ዝስምዐካ። ትኽክል እስልምና ተኸቲሎም ዝኸዱ ይመስለካ። ላኪን እቲ ውሽጢ ናቶም ዓቂዳ ምስ ረኣኻዮ ግን ወልዕያዙ ቢላህ ሽርክ ዘለዎ፣ ኩፍሪ ዘለዎ፣ ረቢ ዘይፈትዎ፣ ረቢ ዘይበሎ፣ ረሱል ሰለላሁ ዐለይሂ ወሰለም ዘይበሎ ይገብሩ ማለት እዮም። ላኪን ንሹም ኣስላም ኢና ይብሉ። ስለዚ ብዘይግድስ ኣስላማይ ማለት ማንም ክብል ይኽእል እዩ። ላኪን ሃል በቲ ትኽክል ሱነት ረሱል ሰለላሁ ዐለይሂ ወሰለም ወሰለፍ ሳልሕ ተኸቲሉ ይኸይድ ዶ ወላ ላ? ስለዚ ኣብዚ እዋን እዚ ከዓኒ ብጣዕሚ ብጣዕሚ ንሰብ ካብቲ ኣሸጋሪ ዝኾነ ግዜ ወይ ድማ ዘመን ስለ ዘለና ናይ ግድን ክንፈልጥ ኣለና ኣየናይ እዩ እቲ ትኽክል ዓቂዳ። ባዕልና ሽዕኡ ክንፈልጥ ከለና ዑለማእ ዝብልዎ እንድሕር ፈሊጥና ንሕና እውን ክንፈላሊ ንኽእል ማለት ኢና። እቶም ትኽክለኛ ዓቂዳ ሒዞም ዝኸዱ፣ ትኽክለኛ ዓቂዳ ሒዞም ዘይትኽክል ሒዞም ዝኸዱ፣ ጌጋ ዓቂዳ ዝኸዱ ክንሰምዖምን ክንሪኦምን ከለና ቀጥታ ክርድኣና ስለ ዝኽእል ናይ ግድን ከኣ ክነጻሪ ኣለና ማለት እዩ። ምኽንያቱ ብጣዕሚ ብዙሕ ስለ ዘሎ ዝኾነ እስላማይ እየ ዝበለና፣ ዝኾነ ቁርኣን ዝቐርአ ኣሚንና ክንክተል የብልናን። ክንፈልጥ ኣለና እንታይ እዩ መንሃጅ ናይዚ ሰብ እዚ ማለት እዩ። ስለዚ ከምኡ ዝብሉ ሰባት ብዙሓት ኣለዉ። ንኩሉ ሓደ ክገብርዎ ደልዮም እቲ ሕማቕን እቲ ጽቡቕን ክተሓዋወስ ስለ ዝደልይዎ ማለት እዩ። ومن أجل أن لا يرد على أهل الباطل فقد هذا قصد المتعلمين منهم. أما الهمج والرعاع الذين يأخذون من مزابل الأفكار فهم يرددون هذه الأقوال كما في بعض الصحف وبعض ما يسمونها مؤلفات. ጠብዓን እዚኣቶም እንታይ እዮም ሕጂ ክገብሩ ደልዮም? ክሓዋውስዎ ደልዮም፣ እቲ ሓቅን ዘይሓቅን ክሓዋውስዎ ደልዮም። ንምንታይ እዮም? እቶም ዝተምሃሩ፣ ያኒ፣ من أجل أن لا يرد على أهل الباطل፣ ምኽንያቱ ነቶም ጌጋ ዝገብሩ ሰባት ወይ ጌጋ ዝብሉ ዓቂዳ መታን ንኸይምለሰሎም። هذا قصد المتعلمين منهم፣ ካብቶም ምሁራት ኮይኖም፣ ምሁራት ዝመስለካ ሰባት ግን ንሰብ ዘጥፍእዎ ሰባት ኣለዉ ማለት እዮም፣ ንዕኦም ንኸይእረሙ። ኣማ እቲኦም ወላ ሓንቲ ፍልጠት ዘይብሎም፣ ሃመጅ፣ ሃመጅ ኢልዎም፣ ወረውዓዕ ማለት ወላ ሓንቲ፣ ካብ ዘይኮነ፣ ዓፍወን፣ ካብ ዘይኮነ ቦታ ፍልጠቶምን ካብ ጓሓፍ ዝኾነ ዕልምን ተማሂሮም ዝኸዱ ሰባት እዚኣቶም፣ ከም ንኣብነት ከም ገሊኡ ጋዜጣ ዝጽሕፍዎ፣ ኣብ ገሊኡ መጽሓፍቲ ዝጸሓፍ ማለት እዩ። በቃ ፈሊጥና ኢሎም ይፈላሰፉ፣ ብዛዕባ ኣንብያታት ይፈላሰፉ፣ ብዛዕባ ረሱል ሰለላሁ ዐለይሂ ወሰለም ዘይበለ፣ ካብ ረሱል ሰለላሁ ዐለይሂ ወሰለም ንፈልጥ ኢና ዝብሉ ሰባት ኣለዉ ማለት እዮም። ያኒ ካብ ዝገርመካ ሓደ ነገር እንድሕር ሃልዩ፣ ያኒ ነዚ ዲን እዚ ሲ ካብ ረሱል ሰለላሁ ዐለይሂ ወሰለም ዝፈልጥስ ከመይ ገይሩ ክህሉ ይኽእል? ያኒ ነቢ ረቢ መልእኽተኛ ልኢኹሉ፣ ጅብሪል ልኢኹሉ፣ ረቢ ዝዓለሞ ነቢ ሲ ካብኡ ንላዕሊ ንሕና ንፈልጥ ኢና ክብሉ ሰባት ኣፍ ኣውፂኦም ዘይሓፍሩ ብጣዕሚ ዝገርም ነገር ማለት እዩ። ስለዚ እዚኣቶም ክንጥንቀቖም ኣለና፣ ሰሚዕናዮም ከኣ ክንምልሰሎም ኣለና፣ ትኽክል እንድሕር ዘይተዛሪቦም፣ ምኽንያቱ ንብዙሕ ሰብ ስለ ዘጥፍኡ ማለት እዩ። فلا يجوز الالتفات إلى هذه التشكيكات وهذه الأمور። ስለዚ ነዞም ከምዚ ዝብሉ ሰባት፣ ዘጠራጥሩ ሰባት ክንግደስ የብልናን። እቲ ሓቂ ዝኾነ ክንፈልጥ ኣለና ማለት እዩ። وهذا شيء درجت عليه الأمة واهتموا به تميزا بين الحق والباطل وبين الهدى والضلال، ولكن أولئك لهم قصد في هذا، هم يريدون أن يدمجوا الناس ولا يكون هناك فارق بين ملحد وزنديق ومستقيم ومبتدع، وإنما يبقون تحت مظلة اسم الإسلام لأجل توحد المسلمين بزعمهم. ስለዚ እዚ ኸኣ ዝነበረ ካብ ቀደም ኣትሒዙ ማለት እዩ። وهذا شيء درجت عليه الأمة، ያዕኒ ካብ ቀደም ኣትሒዙ ዝመጸ እዚ ነገር እዚ ማለት እዩ። ሓድሽ ነገርስ ኣይኮነን። እቲ ፊረቅ፣ እቲ ዘይ ካብ እስልምና ዝወጹ ሰባትስ ካብ ቀደም ኣትሒዞም ነይሮም ማለት እዮም። ስለዚ واهتموا به፣ እቶም ዑለማእ ኸኣ ተገዲሶምሉ ማለት እዮም፣ ነዚ ነገር ከጻርዩ፣ تمييزا بين الحق والباطل፣ ነቲ ሓቅን ነቲ ዘይሓቅን ከጻርዩኦም ወዲሖሞ ወይ ገሊጾሞ ማለት እዮም። بين الهدى والضلال፣ ያዕኒ እቲ ሓቂ መንገድን እቲ ዘይሓቂ መንገድን። ግን ገሊኦም ሰባት ሕጂ እንታይ እዮም ዝደልይዎ ዘለዉ? ኩሉ ሓደ ዓይነት ክኸውን ማለት እዩ። ትሕቲ እስልምና ኩላህና እስላም እንዲና፣ ሓደ ዓይነት እንዲና፣ ሓደ ኣተሓሳስባና፣ ሺዓ ድዩ፣ ሙልሕድ ድዩ፣ ካፍር ድዩ፣ ሙብተድዕ ድዩ፣ ብድዓ ዝገብር ድዩ፣ ሙሽሪክ ድዩ፣ ያዕኒ ኩሉ ሓደ ኣብ ሓደ ጽላለት ጌርካሲ ኣስላም ኢና እሞ ሓደ ንኹን ዓይነት ዝብል ዘረባ ይመጽእ ማለት እዩ። እዚ ኸኣ ጠብዓን ብጣዕሚ ሓደገኛ እዩ። ምኽንያቱ ናይ ግድን እቲ ሓቅን ዘይሓቅን ንቐደም ክፍለጥ ኣለዎ። እቲ ናይ ሓቅን ዘይሓቅን ምስ ፈለጠ እቲ ሓቀኛ ምስቲ ሓቀኛ ሓውን ሓፍቱን እመቱን ሓደ ተኾነ ብጣዕሚ ኣድላዩ እዩ። ግን ምስ ዘይኮነ ምስቲ ሓደ ዓቂዳ ዘይብልካ ግን ብሓደ ክትከውን ኣይትኽእልን ኢኻ ማለት እዩ። ስለዚ ነዚኦም ከዓ ዑለማእ ኣጻርዮም ኣቐሚጦሞ ማለት እዩ። فنقول لهم المسلمون لا يتوحدون إلا عقيدة صحيحة። ስለዚ እስልምና ዝበለ ኣይኮነን ሓደ ዓይነት ዝገብረና። ኣስላማይ እየ ስለ ዝበለ፣ እከለ እከለ ብዓዲ እከለ ኩሉ እከለ ኣስላማይ እዩ ስለ ዝበለ ኣይኮነን ሓደ ዘግብረና። እንታይ ደኣ፣ ያዕኒ ክገርመና ይኽእል እዩ። ያዕኒ እንታይ ደኣ እሞ እስልምና ሓደ ዘይገበረና ደኣ እንታይ ክገብረና ደኣ ክበሃል ይኽእል እዩ። ሓቂቀተን ክትሰምዖ ከለኻ ክገርመካ ይኽእል እዩ። ላኪን ኣይግርምን እዩ። ለኣኑ ቅድሚ ሕጂ እውን ኣብ ተፈላለየ መውዱዕ እንታይ ኢልና ነርና? ረሱል ሰለላሁ ዐለይሂ ወሰለም እንታይ ኢሉ? من قال لا إله إلا الله محمد رسول الله ያዕኒ دخل الجنة። لا إله إلا الله محمد رسول الله ዝበለ ጀና ክኣቱ ኢሉ በሺሩና ረሱል ሰለላሁ ዐለይሂ ወሰለም። ላኪን ሃል ኩሉ ዝበለ لا إله إلا الله ጀና ይኣቱ ማለት እዩ? እቲ ጀና ዝእቱ ናይ ሙፍታሕ ናይ ጀና لا إله إلا الله ሲ ናይ ኩሉ ሰብ ሓደ ዓይነት ኣይኮነን። لا إله إلا الله እንዳበለ ሙሽሪክ ክኸውን ይኽእል። لا إله إلا الله እንዳበለ ቢድዓ ይገብር ክኸውን ይኽእል። لا إله إلا الله እንዳበለ ያዕኒ ዘንዲቅ ክኸውን ይኽእል። ተፈላለየ ነገር ክኸውን ይኽእል እዩ። ስለዚ እቲ ኣስላማይ ስለ ዝኾነ እከለ ኣስላማይ እዩ፣ እከለ ኣስላማይ እዩ ተባሂሉ ሓድነት ኣይፈጠርን እዩ። እንታይ ደኣ እቲ ዓቂዳ እዩ ሓደ ዘግብረና። ሕጂ ብዙሓት ዑለማእ ክጅምሩ እንከለዉ ገሊኦም ዳዕዋ ዝገብሩ ሰባት ማለት እዮም፣ ነቲ እስላማይ ሓድነት ክገብርዎ ክጅምሩ ከለዉ ያዕኒ ብተፈላለየ ነገር ይፍትኑ ሓድነት ክገብር ማለት እዩ። ላኪን መጀመርያ ክጅመር ዘለዎ ብዓቂዳ እዩ ክመሃር ዘለዎ ሰብ። ዓቂዳ ሓደ ዓይነት ዓቂዳ ዘለዎ እንድሕር ፈሊጡ ኣውቶማቲካሊ እቲ ዓቂዳ ሓድነት ይፈጥር ማለት እዩ። ኣማ ተፈላለየ ዓቂዳ እንድሕር እምነት ኣለካ ኮይኑ ሙስተሒል ሓድነት ክትፈጥር ማለት እዩ። ولذلك فنقول لهم المسلمون لا يتوحدون إلا على عقيدة صحيحة። ሕጂ እንታይ ኢሉ? ኣስላማይሲ ሓድነት ክገብር ዝኽእል እቲ ትኽክለኛ እምነት እንድሕር ሒዙ ማለት እዩ። العقيدة التي جمعت الصحابة وكانوا متفرقين كما قال الله تعالى። እዚ ዓቂዳ እዚ ልክዕ ከምቲ ሰሓባ ብትንትን ኢሎም ዝነበሩ፣ ተፈላለየ ሓሳብ ዝነበሮም፣ ተፈላለየ መንገዲ ዝነበሮም፣ ቁርኣን መጺኡ ዝኣከቦም፣ ዝኣሰሮም፣ ያዕኒ ጠሚርዎም፣ ብሓደ ገይርዎም፣ ሓድነት ፈጢሩሎም። እዚኣቶም እንታይ እዩ ፈጢሩሎም ከዓ? ልክዕ ከምቲ ኣላህ ስብሓነ ወተዓላ እንታይ ኢሉ? واذكروا نعمة الله عليكم إذ كنتم أعداء فألف بين قلوبكم። ኣብ ሱረት ኣሊ ዕምራን 103 ማለት እዩ። እዚ ኣያ እዚ ኣላህ ስብሓነ ወተዓላ ነቶም ሰሓባ፣ ما الذي جمع بين الصحابة من الفرقة والتناحر إلا هذه العقيدة التي هي معنى لا إله إلا الله محمد رسول الله። ስለዚ እዞም ሰሓባ እዚኦም ቅድሚኡ ዝበኣሱ፣ ዝቃተሉ፣ ዝዋግኡ፣ ነንሕድሕዶም ሓውን ሓሰርን ዝኣትዉ ዝነበሩ ሰባት፣ እዚ ኣያ እዚ ምስ መጸ፣ እዚ ቁርኣን እዚ ምስ መጸ ግን ሓድነት ፈጢሩሎም። ምኽንያቱ እታ لا إله إلا الله محمد رسول الله ስለ ዝኣከበቶም ማለት እዩ። ወኢላ ፈጺሞም ሓድነት ክገብሩ ኣይምኸኣሉን ነይሮም ማለት እዮም። እዚ ዝኣከቦም ما الذي جمع بين الصحابة እቲ لا إله إلا الله ማለት እዩ። فلا يجمع الناس إلا العقيدة الصحيحة، وأما أن يكونوا مختلفين في اعتقادهم فلن يجتمعوا أبدا። ስለዚ እቲ ኣስላማይ ሓድነት ክገብሮ ዝኽእል፣ ክእክቦ ዝኽእል እቲ ትኽክለኛ እምነትን ኢማንን ዓቂዳን ተውሒድን ሸሪዓን ሒዙ ክኸይድ ከሎ ዳ እምበር፣ እንድሕር በበይኑ እምነት፣ በበይኑ ዓቂዳ፣ በበይኑ ሸሪዓ ሒዙ ዝኸይድ ተኾይኑ ዕድሚኦም ሙሉእ ፈጺሞም ክእከቡ ኣይኽእሉን እዮም ማለት እዮም። أما الاختلاف في المسائل الفقهية الاجتهادية التي يحتملها الدليل فهذا لا يؤثر ولا يحدث فرقة ولا عداوة، لأن هذا اجتهاد سائغ، لكن الاختلاف في العقيدة غير سائغ ولا يجتمع عليه المختلفون أبدا، لا يجتمع المختلفون في العقيدة مهما حاول من حاول، لأنه يريد أن يجمع بين المتضادات ولا يمكن الجمع بين المتضادات والمتناقضات። ስለዚ እቲ ኣፈላላይ ዘሎ ብዙሕ ሰብ ንምንታይ እዮም ኩሎም ዑለማ ሓደ ዓይነት ዘይነግሩና ብዛዕባ ፍቅህ፣ ምሳሌ ብዛዕባ ውዱእ ኣገባብራ ወይ ብዛዕባ ምስጋድ ወይ ብዛዕባ ተፈላለየ ፈትዋ፣ ተፈላለየ እክትላፍ ናይ ዑለማ ናይ ፉቃሃ ኣሎ ማለት እዩ። እዚኦም ዑለማ ከዓኒ ንምንታይ እዩ እዚ ኣፈላላይ ርእይቶ መፂኡ? ንኣብነት ምሳሌ ውዱእ ዘፍርስ እንታይ እዩ እንድሕር ኢልና፣ ሸሞንተ ዓይነት ርእይቶ ክህሉ ይኽእል ወይ ድማ ሸውዓተ ዓይነት ርእይቶ ናይ ዑለማ ክህሉ ይኽእል። እዚ ርእይቶ እዚ ተፈላለየ ርእይቶ፣ ንኣብነት ገሊኡ ሰበይቲ እንድሕሪ ሒዙ ውዱእ የፍርስ ይብሎ፣ እቲ ሓደ ከዓኒ ኖ ሰበይቲ የፍርስን ከም፣ ያዕኒ ተፈላለየ እክትላፍ ፍቅህያ ማለት እዩ። ኣብቲ ናይ ፍቅህ ማለት እቲ ናይ ዘፍርስን ዘየፍርስን ሓላልን ሓራምን ፍቅህያ ዝብል፣ መዋድ ፍቅህያ ዝብል ኣብኡ እክትላፍ ክህሉ ይኽእል እዩ። እዚ ከዓ እቶም ዓበይቲ ዑለማ እጅትሃድ ክገብሩ ከለዉ በቲ ደሊል ናይ ቁርኣንን ናይ ሱናን ዩሕተመል ዝኽእል ተፈላለዩ ርእይቶ ክህብ ስለ ዝኽእል ብኡ እዩ። እዚ ግን ኣፈላላይ ኣይበሃልን እዩ። እዚ እቲ ፍልልይ ናሃቶም በቲ ተፈላለየ ዘሎ ሓደ እስላማይ ተኸቲሉ እቲ ፍቅህ ሒዙ ክኸይድ ስለ ዝኽእል እንታይ እዩ እቲ ሕማቕ ኣፈላላይ ኣብቲ ዓቂዳ፣ ኣብቲ እምነት፣ ኣብቲ ረቢ ተኣማምና። ንኣብነት ሕጂ ንረሱል ሰለላሁ ዐለይሂ ወሰለም ከመይ ጌርና ንኣምኖ? ነቢና ምዃኑ ነኽብሮ፣ በቲ ሱና ናሃቱ ተኸቲልና። ገሊኦም ግን እንታይ ይብሉ? ብምንታይ እዮም ዘኽብርዎ? በቲ ዓመት ናሃቱ የኽብሩ፣ ዘየለ መዳኢሕ ይገብሩሉ፣ ዘየለ ኣከባብራ ይገብሩሉ፣ ሽርክ ይገብሩ፣ ካብ ረቢ ንላዕሊ የኽብርዎ። እዚኣቶም ጠብዓን ሱና ተኸቲሎም ኣይከዱን እዮም። ወሊዛሊክ እዚ እክትላፍ ይገብር ማለት እዩ። እቲ ዓቂዳ ናሃቶም ትኽክል ስለ ዘይፈለጥዎ ብኸምኡ መልክዕ ይኸዱ ማለት እዮም። ወሊዛሊክ እቲ እክትላፍ ኣብ ዓቂዳ ክህሉ የብሉን፣ ላኪን ኣብቲ ፍቅህ ግን ጸገም የለን ማለት እዩ። ኣብ ዓቂዳ እክትላፍ ማለት ግን እቲ ኣተኣማምና ተፈላለየ እምነት እንድሕር ኮይኑ፣ ሓድነት ኣይመጽን ማለት እዩ። ያዕኒ ኣንጻር ኢኻ ትኸውን። لا يجتمع المختلفون في العقيدة። እምነት ሓደ ዘይኮነ፣ ንኣብነት ምሳሌ ይሁዳውያን ክርስትያን እምነት እዩ ንዓኣቶም እውን ማለት እዩ። ንሕና ጠብዓን እቲ ናሃቶም እምነት ትኽክለኛ እምነት ኣይኮነን ኢልና ንኣምን ማለት እዩ። ምኽንያቱ እስልምና ተኸቲሎም ክኸዱ ይግብኦም ስለ ንብል ማለት እዩ። ሕጂ ንሕና ሓደ ዶ ክንከውን ምስኣቶም ንኽእል? ፍጹም። ንሕና እስልምና ንኣምን፣ ንሳቶም ካልእ እምነት ይኣምኑ። ወሊዛሊክ እቲ ዓቂዳ ዘፈላልየካ፣ ንኣብነት ሓደ ክርስትያን ዒሳ ወዲ ረቢ ይብሎ፣ ንሕና ከዓ ነቢ ንብሎ ማለት ኢና። ስለዚ ክንሰማማዕ ኣይንኽእል ኢና ኣብዚ። ንኣብነት ይሁዳውያን ዑዘይር እብኑላህ ይብሉ፣ ዑዘይር ወዲ ረቢ ይብልዎ፣ ንሕና ከዓ ኣይኮነን ንብል ማለት እዩ። ከምኡ ያዕኒ እዚ ናይ ዓቂዳ ናይ እምነት ኣፈላለየ ኣለና ማለት እዩ። ስለዚ ሓደ ዓይነት ክንከውን ኣይንኽእልን። ገሊኡ ሕጂ እንታይ ሽግር ኣለዎ፣ ክርስትያን ኣስላም ኩላህና ሓደ ኢና እሞ ሓደ እምነት ንኹን ዝብል ሰብ ኣሎ ማለት እዩ። ክኸውን ኣይክእልን እዩ፣ ሙስተሒል ኣይከውንን እዩ፣ ፍጹም ክኸውን ዘይክእል ነገር እዩ። እንኳን ዶ ክርስትያን የሁድን ኣስላም ሓደ ክኸውን፣ ኣስላማይ ኣስላማይ ነንሕድሕዱ ንባዕሉ ካብቲ እስልምና ዝበሎ ወፂኡ ዝኸይድ ብድዓ ድዩ ሽርክ ድዩ እንድሕር ኣሎ ኮይኑ ከማን ተሰማሚዑ ክኸይድ ኣይክእልን እዩ ማለት እዩ። ስለዚ ኣብቲ ዓቂዳ ፍልልይ እንድሕር ኣሎ ፍጹም ሓድነት ክገብር ኣይክእልን እዩ። ስለዚ እቲ ሓደ ዓይነት ዘይኮነ ተፈላለየ ብሓደ ክገብርዎ ዝደልዩ ሰባት ማለት እዮም። لا يمكن ከም ዝበሎ حاول من حاول لأنه يريد أن يجمع بين المتضادات ኣንጻር ዝኾነ ንኣብነት ሕጂ ፕላስን ማይኑስን ክትሓውሶ ኣይትኽእልን ኢኻ፣ ወይ ድማ ማይኑስ ንማይኑስ ክትሓውሶ ኣይትኽእልን ኢኻ፣ ብሓደ ክትገብሮ ኣይትኽእልን ኢኻ። ስለዚ ሙተዳዳት ማለት ኣንጻር ማለት እዩ፣ ብሓደ ክትሓዋውሶ ኣይትኽእልን ኢኻ። ولا يمكن الجمع بين المتضادات والمتناقضات ኣንጻር ዝኾነ ነገራት ሲ ብሓደ ክትእክቦ ኣይትኽእልን ኢኻ። ስለዚ فإذا كانوا يريدون وحدة المسلمين ነስላማይ ሓድነት ክገብሩ ዝደልዩ ሰባት ተኾይኖም فعليهم أن يصححوا العقيدة أولا، العقيدة التي كان الرسل من أولهم إلى آخرهم يهتمون بها። ስለዚ እንድሕር ናይ ብሓቂ ህዝቢ ክነስተኻኸል ክነምህር እንደሊ እንድሕር ኮይንና እቲ ህዝቢ እቲ ትኽክለኛ ዓቂዳ ክነፍልጦ ኣለና ማለት እዩ። ልክዕ ከምቶም ኣንብያታት ካብ መጀመርያ ኣንብያታት ዝመፁ ስጋብ መጠረሽታ ረሱል ሰለላሁ ዐለይሂ ወሰለም ተገዳስነት ገይሮም ህዝቢ ዝገልፅሉ ዝነበሩ ብዛዕባ ዓቂዳ እዩ፣ ብዛዕባ እምነት ማለት እዩ። ክጅምሩ ከለዉ ብዛዕባ እምነት ይጅምሩ ነይሮም መጀመርያ። ሓደ ሰብ ላኢላሃ ኢለላህ ማዕንኡ ዘይፈለጠ ብዛዕባ ሶላት ክተምህሮ ትኽክል ኣይኮነን። ዘይኣምን እንድሕር ብዛዕባ ላኢላሃ ኢለላህ ኮይኑ ናይ ግድን ንቐደም ክኣምን ኣለዎ ብላኢላሃ ኢለላህ። ላኢላሃ ኢለላህ ምስ ኣመነ እዩ ሩክን መጀመርያ ምስ ኣመነ መበል ካልኣይ ሩክን ተምህሮ፣ መልስካ ሳልሳይ ሩክን ተምህሮ እምበር ብዘይኮነ ኣመሃህራ ክነምህሮ የብልናን ሰብ ማለት እዩ። ስለዚ يبدؤون عليها، عليهم أن يوحدوا أولا، فإذا وحدوا العقيدة اتحدت الأمة። ስለዚ ናይ ግድን ከምቶም ኣንብያታት ዝጀመርዎ በቲ ዓቂዳ ንሕና እውን በቲ ዓቂዳ ክንጅምር ኣለና እንድሕር ኡመት ሙሓመድ ሰለላሁ ዐለይሂ ወሰለም ሓድነት ክንገብር ደሊና ማለት እዩ። هذا إن كانوا جادين وصادقين في دعوتهم። እዚ ኸዓ ጠብዓን ሓቀኛታት ዳዕዋ ዝገብሩ ትኽክለኛታት ሰባት ተኾይኖም ማለት እዮም። ግን ገሊኦም ሰባት ኢሉ لكن هم من يسخرون في دعوتهم، لكن هم يسخرون من الذي يتكلم في العقيدة ويدعو إلى العقيدة الصحيحة ويقولون هذا يكفر الناس ويريد أن يفرق المسلمين ويريد كذا وكذا إلى آخر ما يقولون። ሙሽ ከምዞም ገሊኦም ንሰብ ይትርጀጉሉ ማለት እዮም። ሓደ ሰብ ብዛዕባ ዓቂዳ ከምህር እንድሕር ጀሚሩ ብዛዕባ ናይ ረቢ፣ ብዛዕባ መላኢካ፣ ብዛዕባ የውመል ቅያማ ከምህር ክጅምር ከሎ ይትርጀጉሉ ማለት እዮም። ምክንያቱ እዚ ብዛዕባ ዓቂዳ ዘምህር ዘሎ ሰብ ክፈላሊ እዩ ኢሎም ይዛረቡ ማለት እዮም። واستهزاء ያኒ ይትርጀጉ ማለት እዮም። እዚ ኸዓ مع الأسف ብዙሕ ኣብ ዘመንና ንሪኦ ነገራት ማለት እዩ። ምክንያቱ እቲ ሰብ ዓቂዳ ኣይነልዕለሉ መታን ሓድነት ክገብር ይኽእል እዩ። ግን እቲ ሓድነት ኣገባብርኡ ብትኽክል መንገዲ ኣይኸውንን ማለት እዩ። ሙስተሒል ሓድነት ክገብሩ። فنقول لهم ነቶም ከምኡ ዝብሉ ሰባት ማለት እዩ፣ لن تستطيعوا أن تجمعوا المسلمين على غير العقيدة الصحيحة، إذ لو توحدت العقيدة لاجتمعوا بسهولة። ስለዚ እቶም ገሊኦም ከምኡ ዝብሉ ብኻልእ ጌርና ክንእክቦ እቲ እስላማይ ዝብሉ ሰባት ትኽክለኛ ኣይኮንኩምን። እንድሕር ትኽክለኛ ዓቂዳን እምነትን ረኺቡ እዩ ብሓደ ክኸውን ዝኽእል ብቐሊሉ ማለት እዩ። ለኣኑ ኣላህ ስብሓነሁ ወተዓላ እንታይ ኢሉ? هو الذي أيدك بنصره وبالمؤمنين وألف بين قلوبهم، لو أنفقت ما في الأرض جميعا ما ألفت بين قلوبهم ولكن الله ألف بينهم إنه عزيز حكيم። ኣብ ሱረት ኣልኣንፋል ኣያ 62 ስጋብ 63 ዘሎ ማለት እዩ። ረብል ዓለሚን هو الذي أيدك بنصره፣ ረቢ ሓጊዝዎ ንረሱል ዐለይሂ ሰለም ነቶም ኢማነኛታት ሙእሚኒን ከኣ ነቶም ሰሓባ፣ وألف بين قلوبهم ልቦም ከም ዝፋተዉ ከም ዝቀራረቡ ሓድነት ከም ዝገብሩ ገይርዎም ኢልዎ ረብል ዓለሚን ንረሱል ዐለይሂ ሰለም፣ لو أنفقت ما في الأرض ናይ ኣዱንያ ዘሎ ገንዘብ ብምሉኡ ተተፍስስ ነርካ፣ ኢንፋቅ ተትገብሮ ነርካ፣ ንኩሎም ሓደ ልቢ ክትገብሮም ኣይምኸኣልካን ነርካ። ولكن الله ألف بينهم። ረቢ ሓድነት ክገብር ከሎ ግን ንሓደ ሙእሚን ትኽክለኛ ዓቂዳ ዘለዎ ኣስላማይ ሓውካ ኣስላማይ ሓፍታ ክትርኢ ከለኻ ብጣዕሚ ትፈትዎ፣ ብጣዕሚ ትሕጎስ። ንምንታይ እዩ? ገንዘብ ሰብ ከምኡ ግበር ኢሉካ ኣይኮነን፣ እንታይ ደኣ ረቢ ስለ ዘፋተወካ ማለት እዩ። ቀጺሉ ኸኣ ኣብ ሱረት ኣል ዕምራን ከምዚ ዘንበብናዮ ብዝሓለፈ ኣያ 103፣ واذكروا نعمة الله عليكم إذ كنتم أعداء فألف بين قلوبكم فأصبحتم بنعمته إخوانا وكنتم على شفا حفرة من النار فأنقذكم منها وكذلك يبين الله لكم آياته لعلكم تهتدون። ስለዚ فلن يجمع الناس إلا العقيدة الصحيحة التي جاءت بها الرسل من أولهم إلى خاتمهم محمد صلى الله عليه وسلم، وما أرسلنا من قبلك من رسول إلا نوحي إليه أنه لا إله إلا أنا فاعبدون። ኣብ ሱረት ኣልኣንብያ ኣያ 25። ስለዚ ልክዕ ከምቶም ኣንብያታት ሒዞም ዝመፁ ዓቂዳ ትኽክል ንሰብ ክእምንዎ ዝፈተኑ፣ ከምቲ ረብል ዓለሚን ዝበሎ፣ وما أرسلنا من قبلك من رسول إلا نوحي إليه። ቅድሜኻ ዝነበሩ ኣንብያታት ዝመፁ ረብል ዓለሚን ዋሒ የውርደሎ ነይሩ። እሱ እንታይ እዩ ድማ እንዳበሎም፣ أنه لا إله إلا أنا፣ ብጀካይ ካልእ ጎይታ ፈጣራይ ኸላቃይ የለን፣ فاعبدون፣ ንዓይ ተኸተሉኒ፣ ንዓይ ተገዝኡኒ ዝብል ኣብ ሱረት ኣልኣንብያ ኣያ 25 ማለት እዩ። وإن هذه أمتكم أمة واحدة وأنا ربكم فاتقون። ኣብ ሱረት ልሙእሚኑን ከዓ ኣያ 52፣ እዚኣ ኡማ እዚኣ ናትኩም ኡማ እያ፣ ኡማ ዋሒዳ፣ ሓንቲ ኡማ ማለት እያ። ኣነ ኸዓ ረብኩም ኢሉ ረብል ዓለሚን፣ فاتقون፣ ንዓይ ከዓ ፍርሑኒ። وفي آية أخرى إن هذه أمتكم أمة واحدة وأنا ربكم فاعبدون። ልክዕ ከምኡ ትርጉም ማለት እዩ። ጠብዓን እግሪ መንገዲ ክዝክሮ ዝደሊ እዚ ሸርሕ መፅሓፍ እዚ ሼክ ሳልሕ ኣልፈውዛን ኣብ ዩቱብ ኣቲኹም ብዓረብኛ እንዳገለጾ ከሎ ዓረብኛ ትኽእሉ ሰባት ክትሰምዕዎ እውን ትኽእሉ ማለት ኢኹም። ኤግዛክት መፅሓፍ እዚ ክገልጾ ከሎ፣ ወሊዛሊክ ኣቲኹም ክትሰምዕዎም ብዓረብኛ ትኽእሉ ኢኹም ማለት እዩ። ስለዚ ከምቲ ዝበሎ ማለት وإن هذه أمتكم፣ ከምቲ ረብል ዓለሚን ዝበሎ ኣብ ሱረት ኣልኣንቢያ ኣያ 92፣ إن هذه أمتكم أمة واحدة وأنا ربكم فاعبدون። እዛ ኡማ እዚኣ ሓንቲ ኡማ እያ፣ ናትኩም ኡማ እያ፣ ሓንቲ ኡማ እያ፣ ኣነ ኸዓ ረብኹም ንዓይ ተገዝኡኒ ኢሉ ረብል ዓለሚን። لا يتوحدون إلا على عبادة رب واحد وهو الله سبحانه وتعالى لأنه هو الرب الحق وغير باطل። ስለዚ ሓድነት ክንገብር እንድሕር ኮይና ነቲ ትኽክለኛ መንገዲ፣ በቲ ትኽክለኛ መንገዲ ናብ ረቢ ተገዛእቲ ክንከውን ከለና ኢና ኣብ ሓድነት ንበጽሕ ማለት እዩ። ذلك بأن الله هو الحق وأن ما يدعون من دونه هو الباطل وأن الله هو العلي الكبير። ኣብ ሱረት ኣልሓጅ ኣያ 62 ረብል ዓለሚን ኢሉ ذلك بأن الله هو الحق፣ ረቢ እሱ ሓቂ ዝኾነ ጎይታ ማለት እዩ። እቶም ካልኦት ዳዕዋ ዝገብርዎም ከኣ ባጥል እዩ፣ ትኽክለኛ ኣይኮነን። وأن الله هو العلي الكبير፣ ረብል ዓለሚን ላዕለዋይ ዝኾነ ጎይታ፣ ንዕኡ ዘርክቦ ንዕኡ ዝመስሎ የለን ማለት እዩ። فهذا هو مجال توحيد المسلمين إن كانوا صادقين فليصححوا العقيدة وينفوا عنها الزيغ والدخيل لتكون كما جاء بها محمد صلى الله عليه وسلم لأجل أن المسلمين يتحدون عليها። ስለዚ እንታይ ማለት እዩ? እንድሕር ኣስላም ሓድነት ክንገብር እንድሕር ደሊና ናይ ግድን ዓቂዳ ናቶም ከስተኻኽሉ ኣለዎም። ስለዚ ድሕሪኡ ኸዓ ንረሱል ሰለላሁ ዐለይሂ ወሰለም ተኸቲሎም ክኸዱ፣ ምኽንያቱ እቲ እስላማይ ኣብ ብዙሕ በታ ትኽክለኛ እምነት ከይሓዘ ስለ ዝኸይድ ዘሎ ማለት እዩ። وهذا هو الذي أراده السلف كالبربهاري وغيره من تأليف هذه الرسائل وهذه الكتب في بيان العقيدة الصحيحة። ንዕኡ እዩ ኸዓ እቶም ካልኦት እቶም ናይ ቀደም ዝነበሩ ዑለማእ ማለት እዮም፣ ዑለማእ ሰለፍ ዝበሃሉ ከምዚ ኣልበርበሃሪዩ ማለት እዩ፣ ወገይሩሁ ካልኦት እውን من تأليف هذه الرسائل፣ እዚ መፅሓፍቲ ወይ ድማ እዚ ፅሑፋት ዝፀሓፍዎ መፅሓፍቲ ክገልፅዎ እቲ ዓቂዳ፣ እቲ ትኽክለኛ ዓቂዳ ስለ ዝደለዩ ማለት እዮም። لما حدثت الفتن والافتراءات والضلالات كتبوا هذه العقيدة يشرحون بها السنة التي كان عليها رسول الله صلى الله عليه وسلم። ስለዚ ፊትና ምስ በዝሐ፣ እኽትላፋት ወይ ድማ ፊረቅ ጀማዓት ምስ በዝሐ፣ ደላላት ዘይኮነ ነገር ምስ በዝሐ፣ እዚ መፅሓፍቲ እዚ ነቲ ሱና እንታይ ከም ምዃኑ ክገልፅዎ ኢሎም ፅሒፎም ንኽፀንሕ ኢሎም ማለት እዮም። التي كان عليها الرسول صلى الله عليه وسلم وأصحابه والقرون المفضلة፣ እቲ ዝበለፀ ዘመናትን እቲ ናይ ሰሓባን ናይ ረሱል ሰለላሁ ዐለይሂ ወሰለም ግዜ ስለ ዝነበረ ንዕኡ ይገልፅዎ ነይሮም ማለት እዩ። التي من لزمها نجا من حاد عنها هلك። ስለዚ እዚ መንገዲ እዚ ናይ ረሱል ሰለላሁ ዐለይሂ ወሰለም ተኸቲሉ ዝኸደ ክዕወት እዩ፣ እዚ መንገዲ እዚ ገዲፉ ዝኸደ ከዓ ክጠፍእ እዩ ማለት እዩ። قال فيها رسول الله صلى الله عليه وسلم: تركتكم على البيضاء ليلها كنهارها، ويقول الله عز وجل: اليوم يئس الذين كفروا من دينكم فلا تخشوهم واخشوني، اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا. سورة المائدة آية 3. هذا هو مناط اجتماع الكلمة وتوحيد الكلمة. أما أن يقال نجتمع على ما اتفقنا عليه ويعذر بعضنا بعضا فيما اختلفنا فيه، فهذا من المحال إذا كان الاختلاف في العقيدة. أما لو كان الاختلاف في الفقه والمسائل الفقهية المحتملة فهذه ربما يسوق، مع أن الواجب اتباع الدليل حتى في مسائل الفقه. قال تعالى: فإن تنازعتم في شيء فردوه إلى الله والرسول. سورة النساء آية 59. لكن الاختلاف الفقهي الذي له احتمال واحد لا يحدث التفرق بين المسلمين، ولذلك أهل السنة فيهم الحنفي وفيهم المالكي وفيهم الشافعي وفيهم الحنبلي، ولم يختلفوا ولله الحمد، ولم يتفرقوا، لأن هذا اجتهادات فقهية لها وجوه ولها احتمالات من الأدلة، أما العقيدة فعقيدتهم واحدة. ስለዚ እንታይ ኢሉ ማለት እዩ? እዚ ናይ ግድን እዚ ፍተን ዝበዝሖ ግዜ ስለ ዝኾነ፣ እቶም ዓበይቲ ዑለማእ ገሊጾሞ ማለት እዮም። እቲ ዝበለጸ ግዜ ዝነበረ ንዕኡ ተኸቲልና ክንከይድ። ولذلك ረሱል صلى الله عليه وسلم እንታይ ኢሉ? تركتكم على البيضاء ليلها كنهارها፣ ያዕኒ ግልጺ ዝኾነ እየ ገይረ ገዲፈልኩም ኢሉ ረሱል صلى الله عليه وسلم። ምንም ዘየጠራጥር ነገር ኩሉ ገሊጽዎ ከይዱ። ቁርኣን እውን ኢሉና፣ اليوم يئس الذين كفروا من دينكم فلا تخشوهم واخشوني። እቶም ተስፋ ዝቆረጹ ካብቲ ዲንኩም፣ ከበላሽዉ ፈቲኖም ክንደይ ዘይኮነሎም ማለት እዩ። ኣይትገደሱሎም። فلا تخشوهم፣ ኣይትፍርሕዎም፣ ንዓይ ፍርሑኒ። اليوم أكملت لكم دينكم፣ እቲ ዲንኩም ምሉእ ገይረ ኣውሪደልኩም ኢሉ رب العالمين። وأتممت عليكم نعمتي፣ ንዕማይ እውን ምሉእ ዘይጎደለ ገይረ ሂበኩም። ورضيت لكم الإسلام دينا፣ እስልምና ኸኣ ናታትኩም እምነትን ሃይማኖትን ክኸውን ቅቡል ገይረዮ። رب العالمين رضيت ማለት ደስ ኢልዎ፣ رب العالمين ተቐቢልዎ ማለት እዩ። نجتمع፣ ከምቲ ገሊኦም ዝብልዎ ግን نجتمع على ما اتفقنا عليه ويعذر بعضنا بعضا فيما اختلفنا فيه። ገሊኦም እንታይ ይብሉ ማለት እዮም? ኣብቲ ተሰማማዕናሉ ሓደ ንኹን፣ ኣብቲ ዘይተሰማማዕናሉ ድማ ንረዳዳእ ዝብል ዓይነት እምነት። فهذا من المحال፣ እዚ ፈጺሙ ክኸውን ዘይክእል እዩ። ንምንታይ? لأنه እቲ እክትላፍ ኣብ ዓቂዳ ስለ ዝኾነ፣ ኣብ እምነት ስለ ዝኾነ። ምሳሌ ኢሉ፣ لو كان الاختلاف في الفقه والمسائل الفقهية المحتملة فهذا ربما يسوق مع الواجب اتباع الدليل። ገሊኡ ከዓኒ እቲ ሱና ማለት እዩ፣ ዘለዎ ነገር ክኸውን ይኽእል፣ ክገልጾ ይኽእል ማለት እዩ። ላኪን እቲ ዓቂዳ እንድሕር ሓደ ዓይነት ዘይኮነ ፍጹም ሓድነት ክትገብር ከም ዘይትኽእል ማለት እዩ። እንድሕር ናይ ዲን ወይ ድማ እቲ ዘራኸበካ ነገር እንድሕር ሓደ ዓይነት ዘይኮይኑ ግን እክትላፍ ብዙሕ ክመጽእ ይኽእል ማለት እዩ። ግን ومع ذلك ከኣ ደሊል ክንክተል ኣለና። حتى في مسائل الفقه፣ ኣብቲ ናይ ፍቅህ ከማን ደሊል እቲ ኣየናይ እቲ ራጅሕ ዝኾነ ደሊል ኢልና ንዕኡ ኢና ክንኣምን ዘለና እምበር በቲ እክትላፋት ክንከይድ የብልናን። رب العالمين እንታይ ኢሉ? فإن تنازعتم في شيء فردوه إلى الله والرسول። ሱረት ኒሳእ ኣያ 59። እንድሕር ተፈላሊኹም ብሓደ ርእይቶሲ፣ ናብ ረብን ናብ ረሱልን صلى الله عليه وسلم ምለስዎ። لكن اختلاف الفقه الذي له احتمال وجه لا يحدث التفرقة بين المسلمين، ولذلك أهل السنة فيهم الحنفي وفيهم المالكي وفيهم الشافعي وفيهم الحنبلي، ولم يختلفوا ولله الحمد، ولم يتفرقوا، لأن هذه اجتهادات فقهية لها وجوه لها احتمالات። ስለዚ እንታይ ኢሉ ማለት እዩ? እቲ ኣፈላላይ ዝመጽእ ብዛዕባ እቲ ፍቅሂ ሲ፣ ምናልባት ሓደ ዓይነት ኣረኣእያ ክኸውን ይኽእል፣ ዝተፈላለየ ዓይነት ኣረኣእያ ክኸውን ይኽእል፣ ግን ኣየባእሰካን እዩ ማለት እዩ፣ ኣይፈላለየካን እዩ። ولذلك ኢሉ أهل السنة فيهم الحنفي፣ ንዑ እዩ ድማ እዞም ኣህለ ሱና ዝበሃሉ፣ ሓነፊ ኣለዎም፣ ካብኣቶም ማሊኪ ኣለዎም፣ وفيهم الشافعي፣ ሻፊዒ እውን ኣለዎም፣ ሓንበሊ እውን ኣለዎም ማለት እዩ። ولم يختلفوا ولله الحمد፣ ምንም ኣይተፈላለዩን ማለት እዩ። ሓደ ዓይነት ርእይቶ እዩ ዘለዎም። ولم يتفرقا لأن هذا اجتهادات فقهية لها وجوه فقهية لها وجوه። ያዕኒ እዚ ከዓኒ፣ እዚ ኣፈላላይ እዚ ከዓኒ እቲ ናይ ፍቅህ ኣረኣእያ ደኣ ተፈላለየ ክህልዎ ክእል እምበር ብዙሕ ዘፈላለየ ኣይኮነን ማለት እዩ። واحتمال ማለት ከምዚ ተኾነ ልክዕ ክኸውን ይኽእል እዩ፣ ከምዚ ተኾነ ልክዕ ክኸውን ይኽእል እዩ። ተፈላለየ ኣልተርናቲቭ ክህሉ ከሎ ማለት እዩ። من الأدلة፣ ካብቲ ኣዲላ ወይ ካብቲ ማስረጅታት ዘሎ ማለት እዩ። أما العقيدة فعقيدتهم واحدة። ስለዚ ከምዚ ደኣ ኣፈላላይ ይሃሉ እምበር እቲ ዓቂዳ ሓደ እዩ። ንኣብነት ሕጂ እንድሕር ርኢናሲ ብዙሓት ኣብቲ ኣህለ ሱና ወልጀማዓ ሲ ተፈላለዩ ሓንበሊ ኣለዎም፣ ሻፍዒ ኣለዎም፣ ማሊክ ኣለዎም፣ ኩሉ ዓይነት ተፈላለዩ ዑለማ እዩ ዘለዎም ማለት እዮም። ምሳሌ أما العقيدة فعقيدتهم واحدة፣ ምክንያቱ ሓደ እምነቶም ስለ ዝኾነ ብሓደ ሓደ ነገር ዘፈላለዮም ጸገም የለን ማለት እዩ። الحنابلة والشافعية والمالكية والحنفية عقيدتهم واحدة። ሓንበሊ ይኹን ሻፍዒ ይኹን ማሊኪ ይኹን፣ እንታይ ሽሙ፣ ማሊክያ ይኹኑ ሓነፍያ ይኹኑ እዚኣቶም፣ ኩሎም ኣርባዕቲኦም መዛህብ ማለት እዮም ሓደ ዓቂድኦም ኣይፋለልን እዩ። وإن كان في أتباعهم من خالفهم ገሊኦም ናቶም ተኸተልቲ ካብኦም ካብቶም መማህራን ዘምሃርዎም ቀንዲ ዑለማእ ተፈለዮም መንገዲ ሒዞም ክኾኑ ይኽእሉ እዮም። في العقيدة هذا يوجد في الحنابلة ልክዕ ብዓቂዳ ተፈልዮም ከይዶም ንኣብነት ኣብ በዓል ሓናቢላ ወይ ድማ ሻፊዒ ወይ ሓነፊ ተፈላለየ ክህልው ይኽእሉ እዮም። ويوجد في الحنفية ويوجد في الشافعية ويوجد في المالكية يوجد فيهم من خالف الأئمة في عقيدتهم إنما ينسب إليهم في الفقه فقط، وأما في العقيدة فهو مخالف لهم، فهذا لا يعتبر اتباعه للأئمة لأنهم اتبعوهم في شيء وخالفوهم في شيء أهم منه، فلا يعتبرون من أتباع الأئمة وهم يخالفون في العقيدة. ብሓጺሩ ሕጂሲ እቶም ኣህለ ሱና ወልጀማዓ ዝበሃሉ ካብ ኩሉ መዛህብ ነይሮም፣ ሓናቢላ ነይሮም፣ ሻፊዕያ ነይሮም፣ ማሊክያ ነይሮም። ብዙሕ ዘፈላለዮም ነገር ኣይነበረን። ኣብቲ ዓቂዳ ሓደ ስለ ዝነበሩ ኣብቲ ፍቅህ ተተፈላለዩስ ጸገም ኣይነበረን ማለት እዩ። ولذلك هذا هو الذي حد بالعلماء كالبربهاري وهذه وغيره إلى رسم الطريقة الصحيحة المأخوذة من كتاب الله وسنة رسوله وهدي السلف من أجل أن يسير عليها المسلمون، وهذا من النصيحة لله ولرسوله ولكتابه ولأئمة المسلمين وعامتهم. ስለዚ ከብርህዎ ዝደለዩ እንታይ እዩ? እቲ ሱና፣ እቲ ኪታብን ቁርኣንን ስለ ሱናን ስለዚ ሓድነት ዝገብረና ንዕኡ ግልጺ ክገብርዎ ኢሎም እዞም ዓበይቲ ዑለማ እዚ ጽሒፎም ማለት እዮም። ከም ማዕዳ፣ ከም ምኽሪ ማለት እዮም። ንምንታይ? ለኣኑ ኣላህ ስብሓን ወተዓላ እንድሕር ሓደ ሰብ ዘይፈልጥ ኮይኑ ክሓትት ኣለዎ። ንመን? ንረሱል ሰለላሁ ዐለይሂ ወሰለም። ድሕሪኡ ከዓኒ እቲ መዝሃብ ናይ ረሱል ሰለላሁ ዐለይሂ ወሰለም እንድሕር ፈሊጡ እቲ ካልእ መንገዲ ትኽክል ዘይኮነ ግልፂ ክኾነሉ ስለ ዝኽእል ማለት እዩ። ስለዚ እቲ ኣሀም ማለት እዩ፣ لأنهم اتبعوهم في شيء وخالفوهم في شيء ዝብል ዘሎ እቶም ዓበይቲ ዑለማእ ከማን እቶም ገሊኦም ግና ንኣብነት اتباعا للأئمة لأنهم اتبعوهم في شيء وخالفوهم في شيء። ገሊኦም ዑለማእ ዳሕራይ ዝመፁ ማለት እዮም፣ ነቶም ዓበይቲ ኣኢማ ኣብ ገሊኡ ይድግፍዎም፣ ኣብ ገሊኡ ስለ ዘይድግፍዎም እዚኣቶም وخالفوهم في شيء أهم منه فلا يعتبرون من أتباع። ሓደ ተኸታላይ ዝበሃል ናይ ሓደ ዓልም ማለት እዩ፣ ካብኡ ኣፈላለያ ኣረኣእያታት ዘለዎ እንድሕር ኮይኑ ተኸታላይ ክበሃል ኣይኽእልን። እንታይ ደኣ ከይተፈላለዩ ብዓቂዳ ሓደ ኮይኖም ብሓደ ሓደ ፍቅህ እጅትሃድ ዘለዎ ግን ተፈላለየ ርእይቶ ክህልዎም ይኽእል እዩ። هذا هو الذي حد بالعلماء كالبربهاري وغيره إلى رسم الطريقة الصحيحة المأخوذة من كتاب الله وسنة رسوله وهدي السلف من أجل أن يسيروا عليها المسلمون። ንዕኡ እዮም ከኣ እዞም ዓበይቲ ዑለማእ እዚኦም ድማ እቲ ኪታብ ሱና ክገልጽዎ ደልዮም። ምኽንያቱ እቲ ድሕሪኦም ዝመጽእ ሰብ ትኽክል ናይ ኣላህ ስብሓን ወተዓላ መንገዲ፣ ናይ ረሱል ሰለላሁ ዐለይሂ ወሰለም፣ ናይ ሰሓባ ተኸቲሉ ንክኸይድ ስለ ዝደልይዎ ማለት እዮም። ስለዚ ከም ማዕዳ ከም ምኽሪ ገይሮም ኣቕሪቦሞ። أما لو كان الأمر خفية ولم يبين ولم تؤلف هذه المؤلفات لضل كثير من الناس، فهذه المؤلفات والله أعلم نعمة من الله سبحانه وتعالى وحجة من الله على خلقه ليهلك من هلك عن بينة ويحيى من حي عن بينة። ስለዚ እዚ ዓልም እዚ ገሊጽዎ ዘሎ ከዓኒ በዚ እዩ ማለት እዩ። ነዚ እዩ ኣጸቢቑ ሸሪሕዎ ዘሎ። ምኽንያቱ أما لو كان الأمر خفيا ولم يبين ولم تؤلف هذه المؤلفات لضل كثير من الناس፣ ማለት መጽሓፍቲ እዞም ዓበይቲ ዑለማ እቲ ሱና እንታይ እዩ ናይ ረሱል ሰለላሁ ዐለይሂ ወሰለም ተዘይጽሕፍዎ ነይሮምሲ ብዙሕ ሰብ ክጠፍእ ነይሩ ማለት እዩ። ብጣዕሚ ጠቒሞሞ ነቲ ሙስሊም ነቲ ሙእሚን ማለት እዩ ዘሎ ኣብዚ ዘመናት እዚ። ስለዚ لضل كثير من المؤلفات والله ولله الحمد نعمة من الله። يعني أما لو كان الأمر خفيا ማለት ሲ ግልፂ ዘይኮነ ነገር ተሓበአ ዝኸውን ነይሩ፣ ولم تؤلف መፅሓፍቲ ተዘይፀሓፍ ነይሩ፣ لضل كثير من الناس ብዙሕ ሰብ ክጠፍእ ነይሩ ማለት እዩ። لأنه سنة الرسول عليه السلام ክፈልጦ ኣይምኸኣለን ማለት እዩ። فهذه المؤلفات رحمه الله ولله الحمد نعمة من الله። ስለዚ መፅሓፍቲ እዚ ንዕማ ካብ ረቢ እዩ ማለት እዩ ክንፈልጥ ኣለና። وحجة من الله على خلقه፣ ነቶም ህዝቢ፣ ናቲ ህዝቢ ዘሎ ድማ ምኽንያት ከይኮኖ ግልጽ ኣቢሎም ኣጸቢቖም ዘቕረብዎ መጽሓፍቲ ስለ ዝኾነ ኣይንፈልጥን ክብል ኢሉ ሰብ ክራጃዕ ወይ ድማ መምኽነታ ክገብር ኣይክእልን እዩ። ንምንታይ ኢሉ መጠረሽትኡ ከምቲ ሱረት ኣልኣንፋል ኣላህ ስብሓነ ወተዓላ ዝበሎ፣ ليهلك من هلك عن بينة ويحيى من حي عن بينة። እቲ ዝጠፍእ እንዳፈለጠ ክጠፍእ እዩ ማለት እዩ። እቲ ዘሎ ከኣ እንዳፈለጠ ይነብር ወይ ድማ ይተሓባበር፣ ይሕግዝ ማለት እዩ። ليهلك من هلك عن بينة ويحيى من حي عن بينة። ስለዚ እቲ ግልጺ ዝኾነሉ መንገዲ ዘብጽሖ እዚ መጽሓፍትታት እዚ ኣንቢቡ ተረዲኡ ኣብ ተግባር ከውዕሎ እንከሎ ብዙሕ ጠቕሚ ይጥቀም ማለት እዩ። እዚኣ ሙቀዲማ ናይ ሸርሕ ሱና ልልበርባሃሪ ማለት እያ። ክንቅጽላ ኢና ብሓደ ክፋል ኢልና። እዚኣ ግን ሙቀዲማ ኢና ገሊጽና ዘለና። أسأل الله سبحانه وتعالى ግልጺ ኮይናትልኩም ክትከውን ተስፋ ይገብር ማለት እዩ። ምኽንያቱ እቲ ዘድልየና ሕጂ ንኽንፈልጦ እቲ መንገዲ ናይ ረብን ናይ ረሱል ሰለላሁ ዐለይሂ ወሰለም ልክዕ ከምቲ ኣብ ሱረት ኣልፋቲሓ اهدنا الصراط المستقيم ኢልና ንረቢ ኩሉ ግዜ ንልምኖ ኣብ ሰላትና ማለት እዩ። እቲ ትኽክለኛ ሓቀኛ መንገዲ ዝኾነ ቀጥ ኣብለና፣ ኣብኡ እእትወና፣ ኣትሕዘና። ብዙሕ መንገድታት ስለ ዘሎ ማለት እዩ። ንዕኡ እዩ እዚ ሸርሒ ሱና እዞም ዓበይቲ ዑለማ ጽሒፎሞ ኣቐሚጦሞ። ማዕለሽ ዓፉ በሉኒ። ጠብዓን እዛ ሙቀዲማ እዚኣ ኣብ ሓንቲ ክገብራ ስለ ዝደለኹ ነዊሓ ዳርጋ ናይ ሰዓት ማለት እያ። መብዛሕትኡ ግዜ ወይ ፍርቂ ሰዓት ወይ 20 ደቂቕ እዩ እቲ ዝበዝሕ ህዝቢ ዝደልዮን እቲ ድሩሱን ማለት እዩ። ላኪን እዚኣ ሙቀዲማ ስለ ዝኾነት ኣብ ሓንቲ ሰዓት ዳርጋ ኮይና ኣላ። أسأل الله سبحانه وتعالى ግልጺ ክትከውን፣ ረብል ዓለሚን ነቲ ሓቂ መንገዲ ገሊጽናን ኣብቲ መንገዲ ሓቂ ክንከይድን ረብል ዓለሚን ይግበረና ንኹላትና። اللهم آمين። وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.